ብመብርሂት ወልዳይ፣ መበል 25 ክፋል። ምድረ በዳ ፈተውቱ ኣለውዎ። ብዘይካብኡ ኣብ ካልእ ክነብሩ ዘይክእሉ ኣፍቀርቲ። ምድረ በዳ ናጽነት እዩ ንዕኦም። ኣብ ካልእ ቦታ ክረኽብዎ ዘይክእሉ ውሕስነት እዩ ዝህቦም። ንሸዊት ግና ብናይ ባዶነት ስምዒት እዩ መሊእዋ ዝነበረ። እቲ ወላ ሓንቲ ዘይትርእየሉ ምድረ በዳ ናብ ውሽጣ ንኽትጥምት እዩ ዝዕድም። ውሽጣ ድማ ዘለዎ ኣይነበሮን። ፈትያ ጸሊኣ ናብ እትኸዶ ኣይነበራን። ራብዐይቲ መዓልቲ ኣብ ሰሃራ ኮፍ ኢላ እንከላ ክትደክም ንፈለማ እዩ ዝነበረ። ከይተንቀሳቐስካኸ ትደክም ዲኻ? ጸሓይ ዝነበረ ሓይሊ ዘቑቓ ዝወሰደቶ መሲሉ ጠዓማ። ሰሃራ ማይ ይወቕዖ እዩ፣ ግዳ መሬት ከይበጽሐ እዩ ብሙቐት ዝሃፍፍ ክበሃል ሰሚዓ ነበረት። ክሳብ ባዕላ ትሓልፎ ግን ማዕረ ክንደይ ከቢድ ክኸውን ከም ዝኽእል ተራእይዋ ኣይነበረን። ባሕሪ ከይበጽሐት ንዓኣ እውን ኣምኪኹ ከህፍፋ ዝኽእል ኮይኑ ተሰምዓ። ኣብ ውሽጡ ብምዃና ነታ ክትውሕጠካ ዝደለየት እትመስል ጸሓይ ደኣ ተኸዊላትላ እምበር ካልእ ዝተቐየረ ነገር ኣይነበረን። ሃሩር ኣብ ውሽጢ ይገድድ። እቶም ሰለስተ ምስ ኣዴታቶም ዝነበሩ ቆልዑ ዓቕሎም ጸቢብዎም ክበኽዩ እንከለዉ፣ ሸዊት እዝና ክትሓትም ተወናወነት። ስቓዮም ልባ ፈርፈራ። ክትሕግዞም ትኽእል ነገር ብዘይምህላው እውን ካልእ ጭንቂ ኾና። ዕጫ ናይታ ምስኣ ኢትዮጵያ ዝሰገረት ራሕቦት ኣጸቢቑ ካብ ናቶም ከም ዝጽበቕ ሽዑ ተረድአት። ክእብዶም ዝኽእል ነገር ኣይነበረን። ማይ፣ ጸባ፣ ጥሕኒ ንጽምኦም ከርዊ ኣይከኣለን። ኣነ ሓይሽ ኢለ ኣይፈልጥን። ሎሚ ግን ቃንዛ ናይዞም ቆልዑ ምስ ረኣኹ ኣነ ሓይሽ ኢለ። ኣዴታቶም ማዕረ ክንደይ ይሳቐያ ከም ዘለዋ እሞ ገምትዮ። ማክዳ ሕሹኽ በለታ። ማዕረ ኣዴታቶም እኳ እንተዘይኮነ፣ ቃንዛኦም ግን ከብዳ በሊዕዋ ነበረ። ውሉዳ ብምድረ በዳ ከተሕልፍ ትምነ ወላዲት ዘላ ኮይኑ ይስምዓኒ እዩ። ንዕኡ ክገብራ ዘገደደን ጉዳይ ዝዓበየ እንተዘይከውን ኣይምተሰዳን። ስቓይ መዕቀኒ ዘለዎ ኮይኑ ይስምዓኒ እዩ። ገጽተን ሻቕላ ዝንበበለን ዝነበረ ኣዴታት ምስ ረኣየት ግን ዝስምዐን ዝነበረ እፈልጦ እየ ክትብል እትኽእል ኮይኑ ኣይተሰምዓን። ሙኽታር ናይቶም ቆልዑ ብኽያት ካብ ምዝዋር ኣይጎናደቦን። ቅድሚኦም እውን ብዙሓት ከምኦም ኣብጺሑ ነይሩ ኸውን። ኣተኩሮኡስ ኣብቲ ኣንፈት ዘይብሉ ሰሃራ እዩ ኣቕኒዑ ዝነበረ። ሸፋቱ ሓደጋ ከይወድቅዎ እዩ ልዕሊ ኩሉ ዘስግኦ። ናብ ዶብ ሊብያ እናተቐራረቡ ኣብ ዝኸዱሉ እዋን፣ ካብ ጫድን ሊብያን ዝመጹ ሸፋቱ ክረኽብዎም ዝኽእሉ ኣጋጣሚ እናዓበየ ይኸይድ ብምንባሩ፣ ሓሳቡ ኣብኡ ኸይዱ ነበረ። ሸዊት ተስፋኣ ክትቅምስል ተፈለጣ። ጠሚትካ ዘይውዳእ ጎልጎል ተስፋ ከቑርጻ ጀመረ። ንኣርባዕተ መዓልታት ኪድ ዝወዓለትሉ ምድረ በዳ ናይ ሱዳን ጥራይ እዩ ዝነበረ። ኣብ ሊብያ እውን ክንድኡ ዝምንውሑ ምድረ በዳ ክትሰግር ምዃና ክትዝክሮ እውን ኣይደለየትን። ከባቢ ሰዓት 3 ናይ ምሸት ኣቢሉ ነበረ። ዶብ ሊብያ ክበጽሑ ናይ ሰዓታት መገዲ ተሪፍዎም። ንሽጉር ሽግር ይወሰኾ ከም ዝተባህለ፣ መድሓኒቶም ዝነበረት ሎሪ ኣብ ሑጻ ተሸኺታ ደው በለት። عبد الكريم، عليك الله تعالينا بسرعة بسرعة. بعيد من حدود حوالي زي 6 ساعات. لو ما وصلتنا بسريع يلحقنا الشفت بتاع الشات ومصرين. والله نجرب العربية نطلعها من الحل، لكن تعجب شديد. نحن قاعدين هنا، الوقت فوت. ألو، ألو، ألو عبد الكريم. يا زول بترجاك سامحني، تعالينا بسرعة. طيب، طيب يا زول. ትሰምዖ ከም ዝነበረት ኣእዛና ኩር ኣበለት ሸዊት። ክንዲ ዝሰምዐት እንተሰምዐት ፍረ ነገሩ ክትርድኦ ከኣል ኣይነበረን። ቋንቋ ዓረብ ዘይምኽኣላ ሽዑ ልዕሊ ዝኾነ ግዜ ከበሳጭዋ ጀመረ። እንታይ ዝብል ዘሎ? ማኮ ንገርኒ፣ እንታይ ዝብል ዘሎ? ተዛሪቡ ከይወደአ ክትሓታ ጀመረት። ማክዳ ሙኽታር ቴሌፎኑ ክሳብ ዝዓጽዋ ክትዛረብ ኣይመረጸትን። እታ ኣብ ሱዳን 5 ዓመታት ዝገበረት ማክዳ ክሳብ ትትርጉመላ ሰዓታት ዝሓለፈ ኮይኑ ተሰምዓ። እንታይ ክብል ጸኒሑ? ቴሌፎን ንኽዓጽዋ ካብ እዝኑ ምስ ኣርሓቓ ሕቶኣ ቀጸለት ሸዊት። ነታ ኣብ ምድረ በዳ ዝተሸኽተት መኪና ከውጽእዋ ንልዕሊ ሰዓት እዮም ተቓሊሶም። ግዳ ንሳ እውን ምስ ሰሃራ ክትተሓባበር ዝመረጸት ክትመስል ምስኡ ክትወሓጥ መረጸት። ካብዚ ዘለናዮ ሊብያ ናይ 6 ሰዓታት ርሕቀት ጥራይ ስለ ዘለዎ፣ ናይ ግብጽን ጫድን ሸፋቱ ከይመጹና እንከለዉ በጃኻ ምጻና እዩ ክብሎ ጸኒሑ። ተርጎመት ማክዳ። እሞ እንታይ ኢሉ ደኣ መሊስሉ? ሓተተት ሸዊት። እዛ ሸዊትስ ምሳኺ እንድየ ዘለኹ፣ ከመይ ገይረ ክፈልጥ እንታይ ከም ዝበሎ ደኣ? ክትበሳጮ ጀመረት ማክዳ። ጉዕዞ ሰሃራ ክሳብ ሽዑ ሰኒሕፍዎ ኣይነበረን። ሸፋቱ እንተመጺኦሞም ዕጫ እንታይ ክኸውን ከም ዝኽእል ክትሓስቦ እኳ ኣይደለየትን። ን5 ዓመታት ኣብ ካርቱም ሆቴላት እናጽረየት ዝረኸበቶ ገንዘብ ምስ ስድራኣ እናተማቐለት እያ ንመስገሪኣ ኣዋህሊላ። መደባ መሰናኽል እንተጋጢምዎ ብኻልኣይ ደረጃ ዝሰርዓቶ መደብ ኣይነበራን። ነዲኣ ወርቂ ከሸጥኪ ኣድሕንኒ ከይትብላ ስልማታ ቀንጢጣ እያ ንሱዳን ኣፋንያታ። ቤተሰባ ኣብ ሱዳን ዘይሓገዝዋ ኣብ ሰሃራ ዝረድእዋ ኮይኑ ተሰምዓን። ቀዳመይቲ ውጥና ክትሰልጣ ናብ ፈጣሪኣ ክትጸሊ ፈተነት። ኣይቀጸለትን ግን። ኣደይ መዓረይ፣ ባዕልኺ ሰውርኒ። ካብኡ ናብኡ ኣደይ ማርያም ትሰምዓ መሲሉ ጠዓማ። ጓል ኣንስተይቲ እያ፣ ቃንዛ ጓል ትርድኦ። ካልኦት ስቓያ ክፈልጥዎ እዮም ዝፍትኑ እምበር፣ መዓሙቕ ኣትዮም ክርድእዎ ኣይኮነሎምን እዩ ኢላ እያ ትኣምን ማክዳ። ንድኻም እተብርር ሓንቲ ነገር ኣላ እንተ ደኣ ኮይና፣ ፍርሂ ጥራይ እያ ክትከውን ትኽእል። ሸዊት ፍርሂ ኣበይ ተሓቢኡ ከም ዝጸንሐ ዘይተረድኣ ሓይሊ ክህባ ተፈለጣ። ግዳ እንተዘይህባ መረጸት። ከምቶም ብድኻም ስልኪ ኢልዎም ኣብ ሕቑፎ ኣዴታቶም ረሸሽ ኢሎም ደቂሶም ዝነበሩ ቆልዑ ከምኡ ጌራ ክትድቅስ እንተትኽእል ኣይምጸልአትን። ክሳብ ዋዳን ጓላን ተፍልጥ ካብ ሰሃራ ብድቃስ ክትሃድም ተመነየት። ግዳ መድቃሲ ይትረፍ ኮፍ ክትብል እውን ኣይከኣለትን። መመሊሱ ዓቕላ ጸበባ። መን ቀዲሞም ይርከቡና ይኾኑ? ሸፋት ዶ ሊብያውያን ኣስገርቲ? ብዝብል ሓሳብ ተዋሒጣ ለበጠት። ናይ ሙኽታር ተደጋጋሚ ናብ ዘበገሶም ሰምሳሪን ሊብያውያን ኣስገርትን ቴሌፎን ምድዋላት ንጭንቀታ ዛየዶ። ተስፋ ክህብዎ እንከለዉ ምስኡ ተስፋ ትገብር። ነገራት በንጻሩ ክኸይድ እንከሎ ድማ ድውን ይብላ። ፈለማ ንማክዳ እንታይ ይብል ከም ዝነበረ ክትሓትት ዕረፍቲ ኸሊኣታ ነበረት። ድሓርስ ተርጓማይ እኳ የድለያን። ካብ ገጹ እናረኣየት እንታይ ከም ዝበልዎ ክትግምት ኣይተሸገረትን። يا جماعة، دعونا المحاولة مرة أخرى. ሙኽታር ቴሌፎን ዓጽዩ ሓንቲ ግዜ ንኽፍትኑ ሓተቶም። ካልኣይ ግዜኦም እያ መኪና ትሽከቶም ዝነበረት። እታ ፈልመይቲ ግን ኣብ ውሑዳት ደቓይቕ እዮም ከውፅዋ ክኢሎም። እዚ ናይ ሕጂ ጸገም ሽዑ እንተዝኾነሎም ኣዝዩ መሓሾም። ካብ ኡምደርማን ኣጸቢቖም ርሒቖም ብዘይምንባሮም ሓገዝ ክረኽቡ ዘሸግር ኣይምነበሮን። ህይወት ግዳ ብክኸውን ነይርዎ ስለ ዘይትኸይድ ነቲ ዘጓነፎም ክፈትሕዎ ጥራይ ደኣ ከጓየዩ መረጹ። መሬት ጠለስ ክብል ጀመረ። መኪና ካብታ ዝነበረታ ኣይተንቀሳቐሰትን። ኣስገርቲ ሙኽታር ምስ ደወለሎም እንተተበጊሶም ሽዑ ክኣትዉ ምኽኣሉ። ኣብ ትርኢቶም ግን ጩራ መኪና ኣይነበረን። ትናፋጸየ ዝጎይ ንፋስ ሰሃራ ሓመድ ከጽግቦ እንከሎ ብዘይ ምቁርራም ጽፍዒት ይቕበል ነበረ። ከምቲ ን40,000 ፐርሽያውያን ከም ዝወሓጠ ዝግለጽ ሓቂ ድዩ ጽውጽዋይ ዘይፈልጦ ካምሲን ተላዒሉ ኸይውሕጦ እምበር ነዚ ስሙ ተጻወሮ። ካብኡ ዝኸፍእ ጽፍዒት ተቐቢሉ እዩ ዝኸይድ ነይሩ። ውሽጢ ኣትዩ ልቡ ዝሰብር ጽፍዒት። ግዳ ተቓዊምዎ ፈልጥ ኣይነበረን። ናይ ምቅዋም መንፈሱ ሜዳ ምስ ተሰለፈ ምስ ኣጥፍኦ ይመለሶን። ንነገሩ ካብቲ ሽዑ ዘጥረዮ ዘጥፍኦ ይበዝሕ። ኣባ ዳህሪ ካብ ከረን ናብ ሜዳ ዝተሰለፈ ናይ 82 ተጋዳላይ እዩ። ከምቲ ብተደጋጋሚ ዝሰምዖን ንሱ እውን ዝጥቀመሉን እኳ ብዝሓደሮ ክቱር ሃገራዊ ወኒ እዩ ክጋደል ወፂኡ። ኮተቴ እንከሎ ዝሓደሮ ፍቕሪ ሃገር ግና ማዕረ ናብ ኲናት ዝሸምም ኣይነበረን። ብዝሰምዖ ደርፍታትን ጽልዋ ዕረኽቱን ደኣ እዩ እቲ ቐንዲ መበገሲኡ ዝነበረ። ኣቦይ ዘውደ፣ ደኺምኩም ዲኹም ዳ? ሓደ ክንድቲ ሜዳ ክወፅእ እንከሎ ዝነበሮ ዕድመ ዝዕድሚኡ መንእሰይ ሓተቶም። ሱዳን ካብ ዝወፅእ ካብ ኣባ ዳህሪ ኣቦይ ዘውደ እናተባህለ ክጽዋዕ እዩ ዝመርጽ። ኣባ ዳህሪ ሜዳ እንከሎ ዝተዋህበቶ ሳጓ'ያ። ምስኡ ምትእስሳር ኣይነበራን። ዘውደ ናይ መሳፍንቲ ስም እዩ። ንሕና ኸኣ መስፍንነት ከነጥፍእ እናተቓለስናስ፣ እዚ ሽም ክትስከም? ብምባል እዮም ከም እንደነገሩ ኣባ ዳህሪ ዘልግብሉ። ውዑይን ሓድሽ ነገራትን ይፈቱን ብምንባሩ፣ ኣብ ግዜኡ ፈትይዋ ነበረ። ድሕሪ ምድስካሉ ግን፣ ኩሉ ዝሃብዎ ሳጓን ዘስረጽሉ ኣተሓሳስባን ሓኺኹ ክድርብዮ እዩ መሪጹ። ኣቦይ ዘውደ! ነቕነቖ እቲ ኮተቴ። ስቕ ምባሉ ሃለዋቱ ጥፊኡ ከይከውን ኣጠራጢርዎ እዩ ዝነቕነቖ። ኣለኹ፣ ኣይደኸምኩን። ሓንሳብ ከዕርፍ ኢለ። መለሰሉ፣ ኣቐዲሙ ዘይምምላሱ እናሰከፎ። ኣነስ ድኻም ተኣሊሸ፣ ኣደይ ማዕረይ። ኣብቲ ዝነበሮ ብሕቖኡ ተደርበየ። ነቲ ኮተቴ ምስ ረኣየ፣ ሰገንን ልዋምን ዝበሃላ ደቁ ዘከረን። ደስኪሉ ድሕሪ ምጽናሕ፣ ናብ ቦትኡ ምስ ተመልሰ ኣይረኸበንን። ናብ ቦትኡ ድሕሪ ምምላሱ፣ ቁጠባዊ ልምዓት እናበልካ፣ መንእሰያት ሃነጽቲ ኣባይትናን ኮስኮስቲ ሕርሻታትናን ንገብሮም ኣለና ዝሓዘለት ርእይቶኡ እያ ማእሰርቲ ዘስዓበትሉ። ኣሰራርሓ ንእስነቱ ዝበልዐ ስርዓት ኣዒንቲ ኣይሕወሮን። እናረኣየን እናሰምዐን ስቕ ዝበሎ ግን ውሑድ ኣይነበረን። ብዘይ ምኽንያት ድሕሪ ምድስካሉን ደቁ እውን ዕድመ ክርተታ ምስ ኣርከባን እዩ ክፍለጦ ጀሚሩ። ዝሓለፎ ጽንኩር ኩነታት ንጣዕሚ ደቁ እንተዘይኮይኑሉ ማይ ከም ዝሓቖነ እዩ። ተቓሊሱ እኳ ለውጢ ዘየምጽአ፣ ተዛሪቡ ከምጽእ ኢሉ ይሓስብ ኣይነበረን። ልሳኑ ክትዛረብ እናተገበኣ ዘስቀጠትሉ እዋን ብርኩት እዩ። መሰረት ኣዳራሽ እናተቐንጠጠ ዘስቀጠት ነብሲ ምስ ፈረሰ ዋይ ዋይ ተበለት፣ እንታይ ጣቋ ኣለዎ? ኣብ ግዜ ህጻንነቱ ሲነማ እናኸደ ናይ ህንዲ ፊልም ምርኣይ ልዕሊ ዝኾነ ነገር ዝፍተዎ ነበረ። ሚቱን ከም ዝገበረ፣ ኣሜት ከም ዝደገመ እናለ ኣዕሊሉ ጽግብ ኣይነበረን። ዘዝገበርዎ ክደግም፣ ክደክም ኣይፍለጦን። ልዕሊ ኩሉ ዘሐጉሶ እንተነይሩ፣ እቲ ቀንዲ ኣክተር ይመውት ብዘይምንባሩ እዩ። ክንዲ ዝተሃርመ ይተሃረም፣ ክንዲ ዝተተኮሰ ጠያይቲ ይተኮሰሉ፣ ክንዲ ዝተበስዐ ኣካሉ ይበሳዕ፣ ብህይወት ግን ግድን እዩ ዝሰርር። መወዳእትኡ ቀንዲ ኣክተር ክስዕር ምዃኑ ስለ ዝፈልጥ እዩ ኸኣ ተበሪህዎ ዝከታተል ሰናይ። ኣብ ሰሃራ ተጨውዮም ወይ ድማ ብጽምኢ ማይ ሞይቶም ክበሃል ሰሚዑ ፈልጥ እኳ እንተነበረ፣ ኣብ ነፍሱ ዝበጽሕ መሲሉ ግን ተሰሚዕዎ ኣይፈልጥን። ንሱ ከምቲ ፊልም ህንዲ ዝርእዮም ቀንዲ ኣክተራት፣ ክንዲ ዘጓነፈ ሽግር እንተጓነፎ ብህይወት ዝተርፍ እዩ ዝመስሎ ዝነበረ። ነፍሱ ምስቶም ውጻእ መዓት እምበር ምስ ዝተረፉ ርእይዋ ኣይፈልጥን። እንታይ ክገብር መጻእኩ? ከምታ መዲበያ ዝነበርኩ ከይነብር ነበርኩስ? ድሮ ክጠዓስ ጀመረ ሰናይ። ሱዳን እንተዝጸንሕ ካልእ ዝሓሸ ኣማራጺታት ዝርከብ ኮይኑ እዩ ዝስምዖ ዝነበረ። ሰሃራ ናይ ምርጫ ዘይብሎም መገዲ ገይሩ እዩ ዝርእዮ። ካብ ኢትዮጵያ ክወጽእ እንከሎ ሰሃራ ኣብ ሓንጎሉ ኣይነበረን። ሸዊት ንመደቡ ፋሕ ብትን ዘእተወትሉ ኮይኑ እዩ ተሰሚዕዎ። ኣብ ሓሳቡ እንከሎ እያ ሸዊት ካብቲ ዝጎጽጎጸቶ ጥሕኒ ንኽሰቲ ቀሪባ ዘበራበረቶ። ክላእ፣ መብላዕ ምስታይ ከኣ ተራእይኪ እስኺ። ኣንጸርጽረላ ኣብ ቀረባ ጸኒሑ። ግደ ሓቂ፣ ንሳ እውን መብላዕ ኮነ ምስታይ ይረኣያ ኣይነበረን። ንዕኡ ሓልያ እያ ጥሕኒ ዝበጽበጸት። ቁጥዕኡ ሃንደበት ኮነ። ናይ ሸቐልቀል ሃዋሁ ንኹሉ ጸላዕላዕ ኣቢልዎ ስለ ዝነበረ ኣይሓዘትሉን። ኣታ ሃታ ኢልካ ምብጋስ ሳዕቤኑ ክኸፍእ ከም ዝኾነ እኳ ተረዲኡኒ ነይሩ እዩ። ሰናይ ዳርጋ ብትሕቲ መልሓሱ ተዛረበ። ንምንታይ ኮንካ ደኣ ዘይተረፍካ? ሸዊት ንሳ እውን ዓቕላ ዝተወድአ መሲሉ ተሰምዓ። ንጣዕሳ ዝኸውን ቦታ ኣይነበራን። ዝኾነ ክኸውን ወሲና እያ ተበጊሳ። ንዘጓነፋ ኸኣ ብዘይካ ንዕድላ ምምራር ንትወቕሶ ሰብ ኣይነበራን። ሰናይ ንዓኣ ምውንጃሉ ክትጻወሮ ከበዳ። ንዓኺ ንመን ክበኪ ኢለ እየ ዝተርፍ? ተጸዊጉ ጠመታ። ከምኡ ተቖጢዑ ሪኣቶ ኣይትፈልጥን። ዘይከም ካልእ እዋን ግን ትምልሶ ዘረባ ኣይነበራን። ብልዙብ ልሳን ልቡ ከተረስርስ እውን ኣይተራእያን። ነየነይቲ ህይወት ኣብ ውሽጢ ደቓይቕ እንታይ ከም እትኸውን ኣብ ዘይትፈልጠሉ ግዜ፣ ልቢ ኣፍቃሪኣ ምህዳእ እቲ ብቐዳምነት ትሰርዖ ኣይነበረን። ኣእምሮኣ እንታይ ኢና ክንከውን ሕጂኸ ብዝብል ተጨኒቑ ስለ ዝነበረ፣ ንመደበሲ ዝኸውን ቋንቋ ኣብ ቀረባ ክትረክብ ኣሸገራ። እዚ ከይመጽእ ኢለ ኸኣ ንዓይ ክትብል ከይትኸይድ ዝበልኩኻ። ግን ኣጸቢቕካ ከም ዝሓሰብካሉን ከም ዝመደብካዮን ነጊርካኒ። እንታይ ደኣ እሞ ክብለኪ? ንዓኺ ክብል እየ ዝብገስ ዘለኹ። ሰናይ በጃኻ ኢለካ። ከም ሰብኣይ ተበጊስካ ከም ሰበይቲ ምኒን ኣይትበል። በለት ሸዊት ኣዒንታ ናብ ርሑቕ ልኢኻ። ሰናይ ዘረብኡ ይቕጽል ድዩ ነይሩ ኣቋሪጹ ኣይተፈለጣን። ኣእዛና ዝሰምዓቶ ዝመሰላ ድምጺ መኪና ክትጸናጸን ኣየቕለበትሉን። ካብ ማዕዶ መካይን ናብኦም ገጸን ይመጻ እንተለዋ ክትርኢ ኣዒንታ ኣቋመተት። መሬት ኣብ ምጽልማቱ ብምንባሩን ብለይቲ ዝንቀሳቐሳ መካይን እውን መብራህቲ ኣጥፊኤን ስለ ዝጓዓዛን ክሳብ ናብ ትርኢታ ዝቐርባ ድምጸንን ዝፈጥርኦ ዝነበራ ዶሮናን ጥራይ እዩ ዝረኣያ ዝነበረ። ናትና ድየን ወይስ ናይ ሸፋቱ እየን ዘን ዝመጻ ዘለዋ መካይን? ድሮ ይቋየቑ ከም ዝነበሩ ረሲዓ ተወከሰቶ። يا مختار، شوف، سيارة مين؟ هنا ولا شفت؟ ሰናይ ተቐላጢፉ ናብቲ መካይን ዘማዕዱ ዝነበረ ሙኽታር ብምኻድ፣ በተን ትልኽ ዝብላ ዓረቡ ናይ መን ምዃነን ሓተቶ። ካብቲ ዝተዛረቦ ዓረብ ዝያዳ በቲ ምንቅስቓስ ኣእዳዉ ግዲ ተረዲእዎ ሙኽታር። ما بعرف، ما بعرف። ብምባል ተቐላጢፉ ሞባይሉ ናብ ምጥዋቕ ኣተወ።